ፕሮፌሽናል ተቐዳዳማይ ቅድድም ብሽክለታ ቢንያም ግርማይ ኣብ ክለብ ባርሴሎናን ሃገራዊት ጋንታ ስጳኛን ዕዉት ናይ ጸወታ ግዜኡ ምስ ዘሕለፈ ኣንድሬስ ኢኔስታ ሓድሽ ምዕራፍ ጋንታ ቅድድም ብሽክለታ NSN ንምብሳር ኣብ ዝተገብረ ኣጋጣሚ ተራኺቡ። ኣብቲ ኣብ ከተማ ባርሴሎና ዝተኻየደ ጽምብል ኣካየድቲ እታ ጋንታን ተቐዳደምትን ተራኺቦም ነይሮም። ከም ዝፍለጥ ኣንድሬስ ኢኔስታ ሓደ ካብ ወነንቲ ናይዛ ቢንያም ግርማይ ክጻወተላ ተሰማሚዑ ዘሎ NSN እትበሃል ናይ ቅድድም ብሽክለታ ጋንታ ኮይኑ፣ ኣብቲ ሓድሽ ምዕራፍ ናይታ ጋንታ ንምጽምባል ዝተገብረ ኣጋጣሚ ድማ ብኣካል እዩ ተረኺቡ ነይሩ። ቢንያም ግርማይ ሓንቲ ካብተን ዝዓበያ ጋንታታት ቅድድም ብሽክለታ ኤርትራ ዝኾነት ኣስቤኮ ነቒሉ ኣብ ውድድራት ኣህጉር ኣፍሪቃ ዓቕሙ ዘርኣየ ኮይኑ፣ ኣብ ነሓሰ 2021 ናብ ቤልጅማዊት ጋንታ ኢንተርማርቸ ካብ ዝጽንበር ኣትሒዙ ድማ ኣብ ዓበይቲ መድረኻት ውድድር ቅድድም ብሽክለታ ዓለም ክደምቕ ጸኒሑ እዩ። ምስዛ ቤልጅም ዝመደበራ ጋንታ ብምዃን ሰለስተ መድረኻትን ቀጠልያ ማልያ ዙር ፈረንሳ፣ ሓደ መድረኽ ዙር ዓዲ ጥልያን፣ ከምኡ እውን ናይ ክላሲክን ካልኦት ዓወታትን ድሕሪ ምጉንጻፉ፣ ኣብ ዝሓለፈ ቅንያት እዩ ካብኣ ተፋንዩ ናብታ ቅድሚ ሕጂ እስራኤል ፕሪምየር ቴክ እትበሃል ዝነበረት ሽማ ናብ NSN ቀይራቶ ዘላ ጋንታ ዝተጸንበረ። ኣብቲ ናይዛ ክለብ ጽምብል ብኣካል ዝተረኽበ ቢንያም ግርማይ ምስ ናይ ቅድም ተጻዋታይ ክለብ ባርሴሎና ኣንድሬስ ኢኔስታ ክራኸብ እንከሎ፣ ኢኔስታ ድማ ኣብቲ ቢንያም ግርማይ ዝተረኽበሉ ድግስ ሓዳሽ ክለቡ ኣብ ብዙሕ መዳያት ትርጉም ዘለዋ ምዃና እዩ ገሊጹ። ኢኔስታ ኣብ መደርኡ፣ እዚ ሓድሽ ስጉምቲ ብብዙሕ ደረጃታት ትርጉም ዘለዎ እዩ። ብዛዕባ ስፖርት ጥራሕ ኣይኮነን፣ ብዛዕባ ኩሉ ኣብ ዙርያ ስፖርት ዘሎ እዩ። ክብርታት፣ ፍናን፣ ማሕበረሰብ ስፖርትን ክብል እዩ ተዛሪቡ። ንሱ ቀጺሉ፣ ኣዝየ ተነቓቒሐን ተመሲጠን ኣለኹ። ኣካል ናይዚ ሓድሽ ምዕራፍ ክኸውን ድማ ሃንቀውታ ኣለኒ እውን ኢሉ። እዛ ኣንድሬስ ኢኔስታ ሓደ ካብ ወነንታ ኮይኑ ዝርከብ ኔቨር ሰይ ኔቨር ወይ ድማ NSN ዝብል ሽም ዝሓዘት ጋንታ፣ ቅድሚ ሕጂ ከምቲ ኣቐዲሙ ዝተገልጸ እስራኤል ፕሪምየር ቴክ ዝብል ሽም ዝነበራ ኮይኑ፣ ብሰንኪ ዘጋጠማ ተደጋጋሚ ተቓውሞታት ሽማ፣ ምምሕዳራን ምወላኣን ቀይራ እያ ኣብ ስዊዘርላንድ ፍቓድ ኣውጺኣ ኣብ ስጳኛ ልምምዳት ክትገብር ጀሚራ ዘላ ኮይና፣ ኣቐድም ኣቢላ ድማ ኣብ ሩዋንዳ መሰልጠኒ ማእከል ከፊታ ከም ዝነበረት ይፍለጥ። እታ ጋንታ ከኣ ነቲ ኣብ ኣፍሪቃ ኣብ ዝበረኸ ደረጃ ዝርከብ ቢንያም ግርማይ ኣብ ሕቑፋ ምእታዋ፣ ነቲ ኣብ ኣፍሪቃ ካብ 2023 ኣትሒዛ ዝጀመረቶ ፕሮጀክት ዝያዳ ድምቀት ዝህብ ምዃኑ እውን ተሓቢሩ ኣሎ። ናብ ንግስነት ስዑድ ዓረብ ወግዓዊ ምብጻሕ ዝገብር ዘሎ ፕሬዚደንት ኢሳያስ ኣፈወርቂ ኣብ ሪያድ ርእሰ ከተማ ስዑድ ዓረብ ምስ ወራሲ ዓራት ንግስነት ስዑድ ዓረብ መሓመድ ቢን ሰልማን ብኣካል ተራኺቡ ከም ዝተዘራረበ ተገሊጹ። እቲ ኣብ ሰዓታት ድሕሪ ቀትሪ ኣብ ቤተ መንግስቲ ኣልያማሃ ዝተኻየደ ርክብ ዓሚቕ ኣብ ክልተኣዊ ሽርክነትን ርክባትን ዘተኮረ ዝርርብ ዝተኻየደሉ ኮይኑ፣ ንክልቲኤን ሃገራት ኣብ ዘገድስ ዛዕባታት ድማ ከም ዝዘተዩ እውን ተሓቢሩ ኣሎ። ሚኒስተር ዜና ኤርትራ የማነ ገብረመስቀል ብዛዕባ እዚ ርክብ ኣመልኪቱ ዘርጊሕዎ ኣብ ዘሎ ሓበሬታ፣ እቲ ዘተ ኣብ መንጎ ክልቲኣን ሃገራት ዘሎ ታሪኻውን ሕውነታውን ርክብን ክልተኣዊ ርክብ ቁጠባን ምትሕግጋዝን ንምስፋሕ ዘለወን ዕድላትን ዘተኮረ እዩ ነይሩ ክብል እንከሎ፣ ኣብ ዞባዊ ጉዳያት ድማ እቲ ናይ ሓሳብ ምልውዋጥ ኣብ ዙርያ እዋናዊ ምዕባለታት ተፋሰስ ኒል፣ ቀርኒ ኣፍሪቃ፣ ቀይሕ ባሕርን ወሽመጥ ዓረብን ኣተኲሩ እዩ ነይሩ ኢሉ። ክልቲኦም ወገናት ኣብዚ ኩሉ ዞባዊ ጉዳያት ብዛዕባ ናይ ስዑዲ ዓረብ ግቡእ ተርኣ ከም ዝተዘራረቡ እውን ተሓቢሩ ኣሎ። ብመሰረት ሚኒስተር ዜና ኤርትራ ዘርጊሕዎ ዘሎ ሓበሬታ ድማ፣ ኢሳያስ ኣብቲ ርክብ ኣብዚ ዝሓለፈ እዋን ኣብዞም ጉዳያት ንጡፍ ተራ ስዑዲ ዓረብ ዘይምንባሩ ተፈጢሩ ዝጸንሐ ሃጓፍ ክገልጽ እንከሎ፣ ነባሪ ዞባዊ ሰላም ከም ቅድመ ኩነት ንጡፍ ቁጠባዊ ምዕባለ ኣገዳሲ ምዃኑ ድማ ኣስሚሩሉ ኢሉ። ምስዚ ብዝተኣሳሰር እውን ስዑዲ ዓረብ ኣብ ምድንፋዕ ሰላምን ምርግጋእን እቲ ዞባ ብሓፈሻ ድማ ኣብ ጎረባብቲ ሃገራት ብፍላይ ልዑል ኣበርክቶ ክትገብር ከም ዘተሓሳሰበ እውን ተሓቢሩ ኣሎ። ወራሲ ንግስነት ስዑዲ ዓረብ መሓመድ ቢን ሰልማን ብወገኑ ኣብ ቀረባ እዋን ናብ ኤርትራ ልኡኽ ሰዲዱ ኣብዚ ኩሉ ኣገደስቲ ዞባዊ ጉዳያት ዝያዳ ዝዓመቐ ምምኽኻር ክግበር ምዃኑ ከም ዝገለጸ እውን ተገሊጹ ኣሎ። እቲ ሚኒስተር ጉዳያት ወጻኢ ኤርትራ ዑስማን ሳልሕ ዝርከቦ ላዕለዋይ ልኡኽ ኤርትራ ኣብዚ ናይ ስዑዲ ዓረብ ጻንሒቱ ብተወሳኺ ምስ ካልኦት ላዕለዎት ሰብ መዚ መንግስቲ ስዑዲ ዓረብ ብምርኻብ ኣብ ምሕያል ክልተኣዊ ዝምድናታትን ሽርክነትን ከምኡ እውን ኣብ ዞባውን ኣህጉራውን ጉዳያት ናይ ሓባር ረብሓ ዘተኮረ ዘተ ከካይዱ መደብ ተታሒዙ ከም ዘሎ እውን ተገሊጹ ኣሎ። ማዕከን ዜና ኣልጀዚራ፣ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ዝመርሖ መንግስቲ ፈደራል ኢትዮጵያ ብደገፍ ናይ ወጻኢ ሓይልታት እቲ ኣብ ሱዳን ኣንጻር ሰራዊት ሱዳን ዝዋጋእ ዘሎ ሓይልታት ቅልጡፍ ደገፍ ብወገን እቲ ምስ ናይ ኢትዮጵያ ክልል ቤንሻንጉል ዝዳወብ ዞባ ሰማያዊ ኒል ናይ ሱዳን ሎጂስቲካዊ መስመር ንኽህልዎ ኣብ ኢትዮጵያ መዓስከር ክኸፍተሉ ምዃኑ ወጺኡ ዝነበረ ሓበሬታ ብዝምልከት፣ መንግስቲ ኢትዮጵያ ነዛ ማዕከን ኣብ ዝሃቦ ቀጥታዊ ግብረ መልሲ፣ እቲ ጸብጻብ ካብ ሓቂ ዝረሓቐን ኢትዮጵያ ድማ መዓስከር ንሓይልታት ቅልጡፍ ደገፍ ክትከፍት መደብ የብላን ኢሉ። ከም ዝፍለጥ ማዕከን ዜና ኣልጀዚራ ንናይ ሱዳን ወተሃደራውያን ምንጭታት ብምጥቃስ ዘርጊሓቶ ኣብ ዝነበረት ዜና፣ ሰራዊት ሱዳን ብወገን ኢትዮጵያ ብዝኽፈት ናይ ሓይልታት ቅልጡፍ ደገፍ መዓስከር ውግእ ክኽፈቶም ትጽቢት ገይሮም ከም ዘለውን ይዳለውሉ ከም ዘለውን ሓበሬታ ከም ዝተዋህባ፣ ኢትዮጵያ ድማ ኣብ ክልል ቤንሻንጉል ጉሙዝ ሓይልታት ቅልጡፍ ደገፍ ኣጽዋራትን ካልእ ሎጂስቲካዊ ቀረባትን ዝእትወሉ መስመር ንኽህልዎ ወተሃደራዊ መዓስከር ንኽተክል ክተፍቅደሉ እያ ዝብል ሓበሬታ ከም ዝረኸበት እያ ገሊጻ ነይራ። ሕጂ ድማ ብኣብይ ኣሕመድ ዝምራሕ መንግስቲ ፈደራል ብመንገዲ ዕላዊ ናይ ማሕበራዊ ገጻት ኢንተርኔት ሕሳባቱ ዘይኮነ ንማዕከን ዜና ኣልጀዚራ ብቐጥታ ኣብ ዝሰደዶ ግብረ መልሲ፣ እቲ ዝተዋህበ ሓበሬታ ካብ ሓቂ ዝረሓቐ ከም ዝኾነ፣ ኣብ መንጎ ሱዳንን ኢትዮጵያን ንዘሎ ሕውነታዊ ርክብ ንምዝራግ ተባሂሉ ብዕላማ ዝወጸ ጠቐነ እዩ ክብል እውን ግብረ መልሲ ሂቡሉ ኣሎ። እቲ ናይ ኢትዮጵያ ግብረ መልሲ ብተወሳኺ፣ ኣብዚ እዋን ኣብ መንጎ መንግስቲ ሱዳንን ኢትዮጵያን ጽቡቕ ርክብ ከም ዘሎን እቲ ርክብ እውን ይቕጽል ከም ዘሎን ብምሕባር፣ ኢትዮጵያ ኣብ መሬታ ንጸጥታ ዝኾነት ጎረቤት ሃገር ኣብ ሓደጋ ዘእቱ ተግባራት ከም ዘይትፈቅድ እውን ኢትዮጵያ ኣብ ግብረ መልሳ እያ ገሊጻ ዘላ። እዚ ይኹን እምበር፣ ብወገን ሰራዊት ሱዳን ኢትዮጵያ ምስ ሓይልታት ቅልጡፍ ደገፍ ሕቡእ ርክብ ከም ዘለዋን ብናይ ወጻኢ ሓይሊ ተደጊፋ ከኣ ንሓይልታት ቅልጡፍ ደገፍ ናይ ሎጂስቲክ መስመር፣ ብፍላይ ድማ ብመንገዲ ሞምባሳ ኬንያ ንዝኣቱ ኣጽዋራትን ካልእ ቀረባትን ብኢትዮጵያ ገይሩ ናብኦም ንኽሰግር ዘኽእል መስመር ተዳልወሎም ከም ዘላ እዩ ክሲ ዝቐርብ ዘሎ። ከም ዝፍለጥ፣ ሱዳን ዋላ እውን ምስ ኢትዮጵያ ኣብ ዓሚቕ ዲፕሎማስያዊ ወጥሪ ኣትያ እንተዘይሃለወት፣ ኣብ ጉዳይ ግድብ ሕዳሰ ግን ምስ ግብጺ ብምውጋና ምስ ኢትዮጵያ ዘለዋ ርክባት ከምቲ ቅድሚ ሕጂ ዝነበረ ከም ዘይኮነ እዩ ዝሕበር። ቡርኪና ፋሶ ንክሊ ኣየረይ ጥሒሳ ዝበለታ ናይ ናይጄርያ ወተሃደራዊት ናይ ጽዕነት ነፋሪት ኣብ ትሕቲ ቁጽጽር ድሕሪ ምእታው፣ እቶም ኣብታ ነፋሪት ዝነበሩ 11 ኣባላት ኣብ ትሕቲ ቀይዲ የእትያ ድሕሪ ምጽናሕ ንናይጄርያ ኣረኪባቶም ምህላዋ ተገሊጹ። ብዕልዋ ናብ ስልጣን ብዝመጸ ወተሃደራዊ መንግስቲ ኢብራሂም ትራውረ ትምራሕ ዘላ ቡርኪና ፋሶ ነዚ ፍጻመ ኣመልኪታ ሂባቶ ኣብ ዘላ ሓበሬታ፣ እታ ናይ ጽዕነት ወተሃደራዊት ነፋሪት ናይ ናይጄርያ ብዘይ ፍቓድ ናብ ክሊ ኣየራ ብምእታው ኣብ ከተማ ቦቦ ዲዮሎሶ ኣብ ዝርከብ መዕርፎ ነፈርቲ ከም ዝዓለበት፣ እዚ ድማ ብዘይ ፍቓድ ብምንባሩ እታ ነፋሪት ክትተሓዝን ኣብ መትና ዝነበሩ ድማ ኣብ ትሕቲ ቀይዲ ክኣትዉ ከም ዝተገብረን እያ ሓቢራ ዘላ። ብድሕሪ እዚ ድማ ነቶም 11 ኣብ ትሕቲ ቀይዲ ዘእተወቶም ኣባላት ናይታ ነፋሪት ናብ ሃገሮም ናይጄርያ ክምለሱ ኣፍቂዳ ምህላዋ እውን ገሊጻ እያ። ቡርኪና ፋሶ ግን ነታ ነፋሪት ለቒቓታ ድያ ኣይለቐቐታን ዝሃበቶ ዝኾነ ሓበሬታ የለን። ብወገን ናይጄርያ ብዛዕባ እዚ ፍጻመ ብዝምልከት ወጺኡ ኣብ ዘሎ ሓበሬታ ድማ፣ እታ ነፋሪት ናብ ፖርቱጋል ተምርሕ ከም ዝነበረት፣ ግን ብሰንኪ ቴክኒካዊ ጸገማት ህጹጽ ምዕላብ ክትገብር ስለ ዝነበራ ኣብ ቡርኪና ፋሶ ከም ዝዓለበት ብምግላጽ፣ ምስ ዝኾነ ካልእ ዝተሓሓዝ ኣይኮነን ኢሉ። ከም ዝፍለጥ፣ ኣብዚ ዝሓለፈ ቀረባ መዓልታት ሰራዊት ናይጄርያ ኣብ ቤኒን ንዝተፈጸመ ፈተነ ዕልዋ መንግስቲ ዘፍሸለ ኮይኑ፣ ምስዚ ብዝተሓሓዝ ድማ ንወተሃደራዊት ነፋሪት ናይጄርያ ኣብ ቡርኪና ፋሶ ምዕላባ ኣርእስቲ ዜና ክብሕትን ምስቲ ናይ ቤኒን ኩነታት ኣተሓሒዙ ድማ ዜና ክስርሓሉን ተራእዩ ጸኒሑ እዩ። ይኹን እምበር ናይጄርያ ምስኡ ዘተሓሕዝ ከም ዘይብሉ እያ ገሊጻ ዘላ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።